مالتي حجون كم نعم لخبات نويح قموتو تمن أب تشكاتيسي ساقديو يتردم سا يلوس بيت يلو مرعيس انتايو تمن بوزح جزء قليت ناينا مالتيو تمن مالت نايتهم كل منفسي لنا تمن مالت نايزار منفسي عوزون سعادة تمن تخوينو قدامي ሃይማኖታዊ መሲሉ አስመሳይ ዝኾነ መንፈስ መምሰል ዝኾነ መንፈስ ከም ዘሎ እዩ ማለት እዩ ንኣብነት ከም ተቋር ዝበሃል ዓይነት መንፈስ ካልእ እውን ጻዕዳ ተመን ቤተሰብ ወይም ስድራ ፎቲዩን ፈቂዱን ዘምልኾ ዘሎ ዓይነት መንፈስ ወይም ናይዛር መንፈስ እዩ ማለት እዩ ብሓፂሩ እዚ ኣብ ዓብይ ነዊሕ ጎቦ መስቃልሲ እንታይ እዩ ኣብ ጎቦ ምድያ መስቃል ማለት ናብኦም ኦም መስቃል ዝበሃል ናብኦም መስቃል እንተኮይኑ ልዕል መባል ሽሞቱውን ዝውልዎ ኣለዎ ማለት እዩ ናብ ጎቦ ምድያብ ግን ፈተናኻ መከራኻ ምውዳእ ምዝዛም መሰናክላት ኩሎም ወዲእኻ ምውዳእ ማለት እዩ ብሓፂሩ እና ምናልባት ተመን ኣብ ጭቃ ውሽጢ ኣትዩ ዝበልካዮ ኣብኡ ኮይኑ ምርኣይኻ ጭቃ ሓጢኣት ብኸምኡ እዩ ዝምሰል ማለት እዩ በቲ ናትካ ሕልሚ እና ኣብ ሓጢኣት ውሽጢ ርኩስ መንፈስ ከም ዘሎ ኣብ ውሽጢ ሓጢኣት ርኩስ መንፈስ ከም ዘሎ ማለት እዩ ማይ ክቀድሕስ ጀሪካናት ታራ የትሕዝሞ ብቅድመይ ሰለስተ ብቻስ ቀዲመናኒ እዝስ እንታይ ይኸውን ማይ ምምላእ ናብ ጀሪካን ማይ ምምላእ ማለት ጸጋ ምርካብ ጸጋ ምእላጅ ጸጋ እግዚአብሔር ወይም ናይ መንፈስ ቅዱስ ጸጋ ምቅባል ማለት እዩ እና ተቀዲም ክዘለኸ ከዓ ካባክ ዝነጥፋ ካባክ ዝሓሻ ካባክ ዝበርታዓ ይወስዳ ከም ዘለዋ ጸጋ መንፈስ ቅዱስ ይቅበላ ከም ዘለዋ እዩ ማለት እዩ እና ንዓኺ እዚ ትርእዮ ዘለኻ ሕልሚ ከዓ ንክትብርትዒ ከም ዘለኪ ንዕን ንምቅዳም ማለት እዩ መንፈሳዊ ቆነ ሒዝክስ ክትቀድምየን ብምንታይ ክትቀድምየን በቃ በቲ መንፈሳውነት ማለት እዩ ስለዚ ንክትብርትዒ ክትርእዮ ዘለኺ ማለት እዩ ሓዊን እሽተይ ቆልዓ ኮይኑሲ ንዕዳጋስ ብሓደ ከይድናስ ብዙሕ ኣስቤዛ ገዚእና ተሓወይ ድማ ብዙሕ ቅርሺ ሒዙ ንሱ ድማ ይኸፍሎ ናተይ ገንዘብ ድማስ ክእክቦ እየ ኣየውፅኦን ይብሎ ናገዛእናስ ተበራቢራ እዚስ እንታይ ይኸውን ዕዳጋ ምዕዳግ ወይ ምግዛእ ማለት ኣብ መንፈሳዊ ህይወት ንዘሎ ሰብ ማለት እዩ ናይ ሃይማኖት ንግዲ ናይ ሃይማኖት ሸቐጥ እዩ ማለት እዩ እና እቲ ቅርሺ ክእክቦ እየ ትብልዮ ዘለኻ ከዓ ፅቡቅ ኣይኮነን ማለተይሲ እቲ በዝሒ ቅርሺ እንድሕር ደኣ ኮይኑ ፈተና ሓሳብ ህውከት እዩ ስለዚ እቲ ሓሳብኪ ዘይምውጋድ ዘይምክፋል ማለት እዩ እቲ ቆልዓ ግን እቲ ሓውኪ ዝበልክዮ መከርኡ ፈተንኡስ ይውድእ ከም ዘሎ እቲ ሓሳቡ ኩሉስ ንእግዚአብሔር የካፍል ከም ዘሎ እዩ ማለት እዩ ብዙሓት ኣዋልድ ኔርናሲ ተሰሪዕናስ ዓርከ ይመፀና እሞ ኣብ ቅድመይ ደው ኢሉሲ ካብኡ ሓደ ሰብኣይስ ድማ ቅልጥፍ ኢሉስ ታመንጎ ዝሰተየት እያናትካ ይብሎ ነቲ ዓርከይ ኣነ ድማ ይኸይድ ናብ ናተይን ናቱን ገጽ ብሓደ ተጣቢቑስ ንድቅስ እዝስ እንታይ ይኸውን ገጽ ንገጽ ምጥባቕ ማለት በቃ ምርርዳእ ሓደ ኣካል ምዃን ማለት እዩ እቲ ምድቃስ ከዓ ዕረፍቲ ሓዳር እዩ ማለት እዩ ስለዚ ኣብ ሓደ ምዕራፍ ማለት እዩ እቲ ምድቃስ ስለዚ ክፍልኺ ከም ዝኾነ ምናልባት ክኸውን ይኽእል ማለት እዩ እዚ ከዓ ብዝበለፀ ብስዋይን ብስኮለትን ክበርሃልኪ ኣለዎ ግድን እዩ ማለት እዩ መንእሰይ ሰብኣይ ድማስ ፀጉረይ ተቆኒነ ንሃለኹስ ናይ ድሕሪት ወንጨርጨር ኢሉሲ የስተኻኽለለይ እቲ መንእሰይ ምናልባት እትፈትዮ መልኣኽ እትፈትዮ ጻድቕ ብመላእክት መብዛሕትኦም ዝምሰሉ እና እቲ ትፈትዮ መልኣኽ ምናልባት ቅዱስ ሚካኤል ኣብ ሓዳርኪ ወይም ኣብቲ ሕሳኺ ወይም ኣብቲ ዓርክኺ ዘሎ ጸገማት ማለት ኣብቲ ርክብኩም ዘሎ ጸገም ማለት እዩ ኣብቲ ዓርክኺ ኣብ ባዕሉ ከይኮነሲ ኣባኹም ኣብቲ ርክብኩም ብሓፈሻ ዘሎ ጸገማት ዘይምስምዕማዕ ወይም ዝተወሰነ ምግጫይ ምናምን ይህሉ እሞ ንሱ እዩ ዘስተኻኽለልክ ዘሎ ማለት እዩ መንገዲ እውንስ ብዙሕ ግዜ ሓልምስ እንታይ እዩ መንገዲ ማለት ብዙሕ ግዜ ጠቒስና ኢና መንገዲ ማለት ዕድመ እዩ መንገዲ ማለት ናይ እግዚአብሔር መንገዲ እዩ ማለት እዩ ብባዴላ ወይ ከዓ መጥፈሻስ ክጽብቕ ማዓት ሕምባሻ ወይ ሕብሽቲ ዝመስልስ እንዳሰንከትኩ ሓወይ ነታ ቀዳሚቲ ክግልብጣ ክብልስ ይቆርሰል እሞ ግን ዋላ ተቆሪሳ ከላስ የብስላ እሞ ካልእቲ ግን ክትጽብቕ ማዓት ገይረስ ይስንክታ ዋላ ሕብሩስ ክትጽብቕ ማዓት እዩ ከምዚ መብዛሕትኡ ግዜ እንጀራ ምስንካት ሕምባሻ ወይ ሕብስቲ ምስንካት እንጀራኻ ምብሳል እዩ ምንም እንትን ይብልን ማለት እዩ ምናልባት ሓውኺ ዝቆርሰልክ ዘሎ ከዓ ኣብ እንጀራኺ ኣብቲ ስራሕኺ ዝኾነ ፈተናታት ወይ እውን ካብ ሓውኪ ዝተልዓለ መንፈስ ወይ ኣብ ሓውኪ ዘሎ ርኩስ መንፈስ ኣብቲ እንጀራኽስ ይፍትነክ ከም ዘሎ ኣብቲ ስራሕትኺ ማለት እዩ ሓንቲ ሰበይትስ ከምዚ ትምዝግብ ይመስለኒ እሞ ክንደይ ቋንቋስ ትኽእል ይብለኒ እሞ ሓወይ ኳስ እንታይ ክትኽእል እዚኣ ምናምን ይብላ ማለት እዩ ኣነ ግንስ ሰለስተ ወይ ከዓ ሓሙሽተ ቋንቋሲ ይዝርዝረላ
ክንደይ ቋንቋ ትኽእል ማለት ቋንቋ ማለት ብሕልምኻ ማለት እዩ መብዛሕትኡ ግዜ እቲ ጸሎት እዩ ስለዚ ክንደይ ጸሎት ተብሊ እያ ትፍለኪ ዘላ ማለት እዩ ተሓዊኺ ከዓ ሓዊኺ ግድን ዘይኮነሲ ኣብቲ ሓዊኺ ዘሎ ርኩስ መንፈስ ይቕልደኪ ወይ የባጨኪ ከም ዘሎ እዩ ማለት እዩ ወይ ከዓ ሓዊኺ እውን ከይተረድኦ ርኩስ መንፈስ ስለ ዘብሎ ኣብቲ ትገብርዮ መንፈሳውነት ዝኾነ ዝፍትነኪ ነገራት ከም ዘሎ እዩ ማለት እዩ ብሓፂሩ ሓንቲ ጓንሽ ሽንቲ ማይ ትደፍኣለ እሞ ኣነ ከዓስ ብቕልጡፍ ማይ የፍሰሉ ነፍሰይ ሓንቲ ሰከንድ ከማን ኣይፀናሕኩን እዚ እውን ሽንቲ ማይ ተፍሰሰልክ ዘላ መርዚ እዩ ስለዚ እንኳዕ ተሓፀብክዮ መርዚ ተወግድዮ ከም ዘለኺ ማለት እዩ እቲ ዝተገበረኪ ነገራት ገንዘብስ ኣብ ፖርትፎሊዮ ተራእየኒ ከምዚ ሓንቲ ሚኢትስ ይመስለኒ ግሪን ማለት እዩ ቆፃል ሕብሩ ግን ክነውሕ መዓት እዩ 3 ወይ 5 ዕስፍስ ናይቲ ንቡር ሚኢቲ ገንዘብስ ይኸውን እዚ ከዓ ውልድ ትረኽብ ከም ዝኾንኪ እዩ ማለት እዩ ፀጋ ዘለዎ ክቡር ዝኾነ ውልድ ከም ዘለኪ እዩ ማለት እዩ ቦርሳ ዝሕንገጥስ ኣብ ሕቆ ሒዘ ነይሮሞ ክፍተበልክዎስ ኣብ ውሽጡስ ከይረኣኽዎም 3 ነገር ኣቕሚጦምለይ መቐስ ንውሕ ዝበለ መስደዲ ጭሕሚ ሳልሳይ ከዓ ላማ ከምዚ ቀደም ኣቦታትና ኣብ ቢሮ ገይሮምስ ጭሕሞም ዝሰድሉ ዝነበሩ እሞ ኣነ ከዓስ ኢደይ ክሃርሙኒ ክሓርዱኒ እዮም ደልዮም ይብል ካብ ቦርሳይ ግምሲ ኣየውፃኽዎን እዚ ሕፅር ብዝበለ እቲ ቦርሳ ሓዳር ውሉድ እውን ኣሎ ግን ሓዳር እዩ እቲ ቦርሳ ማለት እዩ እቲ ኣብ ውሽጡ ዘለዉ መቐስ ምናምናት ከዓ ሓፂነ መፂን መብዛሕትኡ ግዜ ብውሉድ እዮም ዝምሰሉ ማለት እዩ እና ሓዳርን ውሉድን ከም ዘለኪ እዩ ምስ ሓንቲ ዝፈልጣ ሰበይቲ ናብ ሩባ ይኸይድ እሞ ኣብቲ ሩባሲ ምስ በፅሓናስ ገረብ ዝነቐፀስ ይርኢ እሞ ዕንጨይቲ ከኣሪ ይጅምር እቲ ዕንጨይቲስ ግን ስብር ምስ ኣበልክዎስ ርሑስ ኮይኑ ይስማዓኒ ነታ ሰበይቲስ ዘይሓገዝክዋ ኢለስ ይሓስብ እታ ሰበይቲ ኣብቲ ትሕተይ ዝነበረ ሩባ ሓርኢ ቆልዓስ እያ ክትሓፅብ ከይዳ ካብኡ ኣብታ ትሕቲ ሩባ ኮይነሲ ሓደ ሰብኣይ ዝፈልጦስ ምስ ከብቲ ወይም ጥሪት ኣማዓዲስ ይርኢ ንበረኻ ገፁ ማለት እዩ ሒዝወንስ ይኸይድ ነይሩ መሲልኒ ግን ሓደ ካብቶም ብዕራይሲ እንዳጎየየስ ናብታ ሩባ ገፁስ ይመፅእ ኣነ ከዓስ ክምልሰሉ ኢለስ እምኒ ገይረስ ጓሕ የብሎ ግን ኣይተመለሰን እቲ ዋና ምስ እተን ኩለን ከብቱ ይመፅእ እሞ ይብለኒ ነዚ ድኸሃዲምክዮ ይብለኒ ኣነ ከዓሲ ነቲ ጎዩ ዝኸደ እምበር ርእሱስ ረኺበዮ ይብሎ እተን ካልኦት ከብቲ ስቒለን ይበልዓ ሳዕሪ ኣብ ጠቐና ማለት እዩ ቀፂሉ ኣብቲ ጠቓ ሰብኣይሲ ኣብ ጉድጓድ ዝበቆለት ኣውሊዕ ርኤ እሞ ከም ዝፈራሕ ክዋስ ነቲ ሰብኣይስ ይነግሮ ንሱ ከዓሲ ብእግሩ ገይሩስ የውድቓ ቀፂለ ብዙሕ ዕንጨይትስ እኩብ ይረክብ ኣብቲ ጎቦ ካብኡ ከዓስ ይወስድ ይኣኽልኒ እዩ ዝበልክዎ ማለት እዩ ኣብቲ ቅድመይ ከዓስ ሻርባይስ ምስ ብዙሓት ሻርባታት ይርኢ ከምዚ ጉድጓድ ዓይነት እዩ ግን ኣይተቐበረን ምስ ከምዚ ስልኪ ዓይነት ዝተሓዘ ኣለዎ ተቃሊሰ ከዓስ የውፅኣ ነታ ናተይ መን እዩ ኣምፂዋ ኢለ ከዓስ ይገረም መእሰሪ ዕንጨይቲ ክጥቀመላ እየ እንዳበልኩ ከዓሲ ተበራቢረ እቲ ዕንጨይቲ ምእራይ ፅቡቕ እዩ እንጀራ ምርካብ እዩ ኣብቲ ሩባ ምዃኑ ከዓ ፅቡቕ እዩ እቲ ሩባ እውን ማለት እዩ ሩባ ማለት ፅሩይ ሩባ እንተኮይኑ ፀበል ቃል ኣምላኽ እዚ ምሕረት ናይ መለኮት ሓይሊ ዝዓረፈሉ እዩ ማለት እዩ ብሓፂሩ ፅቡቕ እዩ ትማይ እቲ ሰብኣይ ምስ ብዕራይ ዝበልኽዮ ከዓ ብዕራይ ብብዙሕ እንዲዮም ዝፍትሑ ቀዳማይ ብዕራይ ርኩሳን መናፍስቲ እዮም ተላኣይ ብዕራይ ቅዱሳን መላእክቲ እዮም ማለት እዩ እና ግን ብኸመይ እዩ ዝፍለ ነዚ ብኸመይ እዩ ዝፍለ ብኣምሳሎምን ትርኢቶምን እዩ ማለት እዩ ማለት እቶም ኣብዑር እንዳተዋጉ እንዳፈራርሑኻ እንተሪኢኻ እዚ ርኩሳን መናፍስቲ እዮም ማለት እዩ ሱቕ ኢሎም ኣብ ሓደ ነገር ኮፍ ኢሎም ወይም ቀፂሎም ሓደ ሰብ እንዳመርሖም እንዳጓሰዮም እንተሪኢኻ ከዓ እቲ ጓሳይ መድሃኒ ዓለም እዩ እቶም ኣብዑር ከዓ መላእክቲ እዮም ወይ እውን እንታይ ዝብሉ ኣለዉ ብዕራይ እንትን እውን ይምሰሉ እዮም ሰባት ማለት እዩ እና እቲ ሰብኣይ መድሃኒ ዓለም እዩ እቶም ብዕራይ ከዓ ከምዚ ደቂ ሰባት ኢና ማለት እዩ ሓደ ካብ ሕቕፊ ኣምላኽ ካብ ሕቕፊ መድሃኒ ዓለም ክወፅእ ከሎ ንዕኡ ክትምልስ እዮ ዘለኺ ንዓ ተመለስ ትብል ከም ዘለኺ ማለት እዩ እዚ እውን ብኸመይ እዩ በቃ ንሰባት ምክሪ ብምሃብ እንትፈልጥዮም ሰባት ማለት እየ ወይም መሳርሕት ክኾኑ ይኽእሉ በቃ ዘለዉ ትረኽብዮም ሰባት ዘዕልሉኺ ሰባት ማለት እዩ ቃል እግዚኣብሔር ብምምዓድ ብምምካር ብተግሳፅ
ጸሎት ብምግባር ንስድራኺ ክኸውን ይኽእል ንትፈልጥዮም ሰባት ብከምዚ ትምልሲ ከም ዘለኺ ወይ እውን ከምዚ እንድሕር ኣ ዘይትገብርቶም ከዓ ከምዚ ግበሪ መልሲ ኢኺ ትበሃል ዘለኺ ማለት እዩ። እቲ ሻርባ ዝብልኪ ከዓ እቲ ሻርባ ማለት ፀጋ መክሊት ዕድል እዩ ማለት እዩ። ዋላ እውን ኩላትና እቲ ዘለና ፀጋ እቲ ዘለና መክሊት እቲ ዘለና ዕድል ብዝተፈላለየ ብሓጢኣት ምክንያት እንተጥፋናዮ ግን ብንስሓ ከዓ እንተተመሊስና እቲ ዝነበረና ፀጋ ይምለሰልና እዩ ማለት እዩ። ስለዚ ምናልባት ኣብ ዓለም ነርካ ትኾኑ እሞ ዝተፈላለዩ ፀጋታት ናይ ኣምላኽ ፀጋ ርሕቕኪ ይነብር ወይም መክሊትኺ ተቐቢሩ ነይሩ ማለት እዩ ወይም ዕድልኺ ግን ኣብ ኣምላኽ ብንስሓ እንተደኣ ቀሪብና ወይም እንተቀሪብኪ እቲ ፀገምኪ እቲ ዕድልኪ እቲ ፀጋኽስ ከም ትረኽብዮ እዩ ማለት እዩ ብሓፂሩ ወይ ከዓ ተነሲኺ ኣብ መንፈሳዊ ሂወት እንድሕር ዳ ሃሊኺ ከዓ ፀጋኺ ከም ዝተመለሰ መክሊትኺ ዕድልኪስ ከም ዝተመለሰ ከም ዝተኸፈተ እዩ ከም ትረኽብዮ እዩ ማለት እዩ ወይም ከም ዝረኸብክዮ እዩ። ምስ መሓዛይስ ኣብ ኣፍ ደገ ማዕፆም ነርና ማለት እዩ። እቲ ማዕፆ መፍትሑ ዘይተዓፀወ ከሎስ ቀልጢፋስ ዘይተኸፍቶ ኣነ ከዓስ ኣምሲና ኢለስ እንዳሓሰብኩስ ከለኹሲ ዝብኢ ይመፅእ ከም ዘሎ ይርኢ ካብኡሲ ይብላ ነታ መሓዛይ ዝብእስ ይመፅእ ኣሎ ንእቶ ይብላ ንሳ ከዓሲ ተረጋጊዓ ነቲ ማዕፆ ትኸፍቶ እሞ ንኣቱ እቲ ዝብኢ ኣብቲ ማዕፆ ክበፅሕን እቲ ማዕፆ ክዕፀውን ሓደ ይኸውን ቀፂልና ኣነን እታ መሓዛይን ኣብዚ ክንድቅስ ኢና ንብል ከምዚ ሓውሲ ገዛ ወይ ባልኮኒ ነገር ማለት እዩ ግን እታ ኣዲኣሲ ነታ መሓዛይ ማለት እዩ ትፅዋዓና ኣብ ውሽጢ ገዛ ኮይናሲ ኣብዚ እኳ እንተኮይናሲ ምሳና ንዓናይ ትብለና ማለት እዩ። ኣነ ከዓሲ ይኣቱ ናብቲ ገዛ ካብኣቱ ከለኹ ከምዚ ሓንቲ ዝፈልጣ ሰበይትስ ኣላ እሞ ዝረኣኽዋ ኮይኑ ይስምዓኒ ጊፍቲ ኣለኪ ይብላኒ እሞ ሓንቲ ማራ ፅብቕቲ ሰበይቲ ኣብቲ ገዛስ ዝነበረሲ ትህበኒ ማለት እዩ። እታ ሰበይቲ ኣብ ሕልመይስ ካልኣይ መዓልቲ ርአያ ነይረ እየ ብፃዕዳ መሸፈኒ እዩ ተሸፊኑ ተቐቢለያ ግን ከፊተ ኣይረኣኽዎን ማለት እዩ። ካብኡ ኮፍ ኢለ ይሪኣ እሞ ነታ ሰበይቲ ብጎቦ እያ ኮይና ግን ኣይደቀሰትን ብመልክዓ ከዓስ ይግረም ክንደይ ትፅብቕ እያ ኢለስ ይሓስብ ሰበይቲ ድያ መንእሰይ ከዓስ ምፍላይስ ይስእኖ ከምዚ ዝወለደት ኮይኑ ይስምዓኒ ግን ምስቲ ምልክዕቲ ምዃና ከዓሲ ይጠራጠራ ኣብቲ ሕልመይ ሽዑስ ተበራቢራ ካብቲ ዝብኢ ምምላጥ ፅቡቕ እዩ ካብ ፀላኢ ሰናያት ተምልጣ ከም ዘለኽን ማለት እዩ። ዝብኢ ቡዳ ናይ ቡዳ መንፈስ ሰላቢ መንፈስ ናይ ሰላቢ መንፈስ ማለት እዩ ወራሪ ዝኾነ በላዕ ዝኾነ መንፈስ እዩ ወይም በቃ ርኩስ መንፈስ እዩ ብሓፈሻ እና ካብቲ ርኩስ መንፈስ ካብ ፀላኢ ሰናያት ትርሕቓ ከም ዘለኽን ተምልጣ ከም ዘለኽን እዩ ማለት እዩ ፅቡቕ እዩ። እታ ሰበይቲ ዝበልክያ ከዓ ኣዝያ ምልክዕቲ እያ ዝበልክያ ከዓ ኣዴና ቅድስት ድንግል ማርያም እያ ማለት እዩ። እተን ዝፅዋዕኽን ዘለዋ ከዓ በታ ኣዲያ ናይ መሓዛ ክዋላ ተተመሰለት ግን ቅዱሳት ኣንስቲ እየን ማለት እዩ። እቲ ትበኪ ዘላ ከዓ ህያብ እዩ ህያብ ትበኪ ከም ዘላ ማለት እዩ። እቲ ጊፍት ፃዕዳ መሸፈኒ ምዃኑ ከዓ ፅሩይ ዝኾነ ንፁህ ዝኾነ ናይ ኣምላኽ ዝኾነ ናይ ቅዱሳን ዝኾነ ትበኪ ከም ዘላ ማለት እዩ። እዚ ከዓ ኣይከፈትክዮን ከዓ እዚ እውን ግዚኡስ ገና ስለ ዝኾነ እዩ ኣብ ግዚኡ እዩ ዝኽፈት ማለት እዩ። ኣብ ግዚኡ ዝግለፅ ዝኾነ ህያብ ከም ዝሃበትኪ ወላዲተ ኣምላክ እዩ ማለት እዩ። ንግዚኡ ግን ብፀሎት ትዕግስቲ ጌርኪ ብፀሎት ጌርኪ እንዳተማሕፀንክያ ክትፀንሒ ኣለኪ ማለት እዩ። ወይ ከዓ ነቲ ተሓትያ ሕቶ ናቱ መልስስ ከም ዝሃበትኪ ወይም ከም ትበኪ እዩ ማለት እዩ። ግን ክሳብ ትበኪስ ብትዕግስቲ ኮንኪ እቲ ሕንቂ ሕንቅሊተይ ዝኾነኪ ነገራት ክሳብ ትኸፍተልኪ ክሳብ ትምልሰልክስ ብትዕግስቲ ኮንኪ ብፀሎትኪ ተወሲንኪ ክትፀንዒ ከም ዘለኪ ኣብ መንፈሳውነት ክትፀንዕስ ከም ዘለኪ እዩ ማለት እዩ ብሓፂን ንፍቕሪ ዝሓተተኒ ሓደ ቆልዓ ነይሩ ቅድሚ ሓደ ዓመት እዩ ግንስ ኣይተቐበልክዎን ማለት እዩ። ከም ኣሕዋት ግን ነርናስ ንዕልል ኢና እና ጸሎት ኣብ ዝጀመርክሉ ግን ብሕልመይስ ብሓደ ግድም ኢልናስ ሞባይል ንርኢ እሞ ኣነ የዛረቦ ንስ ግን ሱቕ ይብለኒ ተልዒሉ ካባይ ገለስ ኢሉሲ ብሰብ ኣፀዊዑስ ማየብስስለ ይብለኒ እሞ ደስ እናበለንስ የብስሰሉ ርእሱ ይሕፀፍ ሽኽ ኢልኒ ብሓደ ግድም ኢልናስ ተረጋጋሚ እየ ዝሓልም ግን ንሱስ ምንም ኣይዛረበንን ካብ ኩሉሲ እዝስ እንታይ ይኸውን እዚ ከዓ ብሓንሳ ምድቃስ ማለት በቃ እቲ ሓዳር እዩ ብሓፂሩ ማለት እዩ ብሓደ ከም ዝኾንኩም ወይም ክፍልኺ ከም ዝኾነ ማለት እዩ። ኮይኑ ግን ምናልባት ብሃፍቲ ክኸውን ይኽእል ብመልክዕ ትገድፍዮ ከም ዘለኺ ወይም ቁሩብ
ድሌት ከም ዘይብልክ እዩ ማለት እዩ ብዝተፈላለየ ምክንያት እምበር ክፍልኺ ከም ዝኾነ እዩ ማለት እዩ እቲ ፀበል ኣፍስስ እቲ ማይ ኣፍስስ ስለ ዝብለክ ዘለካ ፀበል እዩ ናብ ንስሓ እትውኒ ንስሓ ከኣቲ ይብለክ ከም ዘሎ ወይ መንፈሳዊ ክኸውን ምሳኺ እዩ ዝብለክ ዘሎ ማለት እዩ እና እዚ ክኸውን ይኽእል ብዝበለፀ ግን ብስዋኤ እዩ ዝፍለጥ ማለት እዩ ክልቴናስ ኣብ ስደት ኢና ዘለና ክልቴና ኣብ ግድሚ ኮይኑሲ ቀጣን መንገዲ እንዳተጓዓዝና ይመስለኒ እሞ ክልተ ደቂ እየንሲ እናጫጫዓ ስደድሕረና እናመፃስ ኣብ ልዕሊ ገዝአን እዩ ይመስለኒ እሞ ሓያል ሽሾስ ኣዘቕዚቑስ ክወስደኒ ምስ በለስ እቲ ፍቕረኛሽ ተቐቢልኒ ምስ ወፃናስ ፀላም መሸፈን ካብ ርእሰይ ወዲቓስ ብድሕሪኡስ ጠጠው ኢለን ቀሬን ኣሕና ጉዕዘና ቀፂልናስ እዚ እንታይ ይኸውን እቲ ግድሚ ማለት ፈተና መሰናኽላት እዩ እታ ቀጣን መንገዲ ከዓ ናይ ሃይማኖት ዝኾነት መንገዲ ሓቀኛ ዝኾነት መንገዲ ማለት እዩ ስለዚ በኣ ትጓዓዙ ከም ዘለኹም እቲ ዝወስደክ ዘሎ ነገር ከዓ ብዝተፈላለየ ብሰባት ከምዚ ዝብል በቃ ናይ ጥርጥር ሓሳባት ብናይ ጥርጥር ሓሳባት ብዘይ ምትእምማን ብዝተፈላለየ ብናይ ሰባት ምኽሪ እንዳሰማዕኽስ ካብኡ ቁሩብ እንትን ትብል ከም ዘለኺ ወይ ከዓ ግድን ኣብቲ ሓዳርኪ ዘይኮነሲ ኣብቲ ሃይማኖትኪ ኣብቲ መንፈሳውነትኪ ንሱ ቀጢሉ ስሩሕ እንዳሰርሐ እንጀርኡ እናገበረ ኣብቲ መንፈሳዊ ሂወት እውን እንዳጠንከረ ወይም እንዳበርትዐ ክኸይድ ከሎ ኣብ ጸሎትና እንትኑን ማለት እዩ ንስኺ ግን ቁሩብ ዝሕለት ከም ዘጋጠመኪ ወይም ዝሕለት እዩ እቲ ዝወስደክ ዘሎ ነገር ማለት እዩ እና እቲ ፍቕረኛኺ ግን ይድግፈክ ከም ዘሎ ብኸመ እዩ ብጸሎት ብምኽሪ ብተግሳጽ ከምዚ ንግበር እናበለ ይሕግዘክ ከም ዘሎ እዩ ማለት እዩ ብሓፂር ኣብ ዓዲ ኣባሓጎ መስለኒ እሞ ኣብ መደብስ ብሓደ ደቂስና ምስ ፍቕረኛይ ፃዕዳ ሓፂር ክዳን ገይረ ይመስለኒ እሞ ካብኡስ ርክብ ደልየሲ ተቆጢዑስ ናብ መሬት ኣውሪድኒ ካብኡስ ብጣዕሚ እየ በኸየ ብውሽጠይሲ የጥብረኒ ድዩ እናበልኩስ ብድሕሪኡሲ ኣብ ነዊሕ መስትያት እናረኣኹ ኣነ ስደት ንሱ ዓዲ እዩ ዘሎ እቲ ሓፂር ቀሚሽ ምግባር ወይም ሓፂር ክዳን ምግባር